ሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን ብሓቂ ኣሚንና። በጃ ኩሉ ዓለም ኮይኑ ንኩሉ ዓለም ዘድሓነ ናይ መድሃኒ ዓለም ክርስቶስ ሕማሙን ሞቱን ዝነግር ብዕለተ ቀዳም ዝንበብን ዝጽለን ድርሳን እዚ እዩ። በረኸት ስቕለቱን ሞቱን ምስ ኩልና ህዝበ ክርስቲያን ንዘለዓለም ይኹን ኣሜን። ጎይታ ኢየሱስ ኤሎሄ ኤሎሄ ኤልማስ ላማ ሰበቅታኒ እናበለ ዓዊሉ ጨርሐ። እዚ ኸዓ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ። እቶም ኣብኡ ቆይሞም ዝነበሩ ኣይሁድ ግና እዝዝ ንኤልያስ ይጽዋዕ ኣሎ በሉ። ካብኣቶም ከዓ ብቓል ትዕቢት እስከ ኤልያስ መጺኡ ዘድሕኖ እንተኾይኑ ሕደጉ ንረአዮ ዝበሉ ኣለዉ። ጎይታና ግና ናይቶም ኣእላፍ ኣላፋት መላእኽቲ ፈጣሪኦም እዩ እሞ ኣምላኸይ ኣምላኸይ ንምንታይ ሓደግካኒ ዝበለ ካብ ሰማይ ሓገዝ ደልዩ ኣይኮነን። ጎይታና ግና ኣምላኸይ ኣምላኸይ ዝበሎ ነቲ ዝወደቐና መርገም ምእንቲ ኸጥፍኣልና ምስቶም ንዕኡ ብምኽዳዕና እግዚኣብሔር ዝሓደገና ንርእሱ ከም ሓደ ኸማና ቆፂሩ ንእንታና ንኣብ ክልምን ንሱ ንዓና ኣብነት ኮይኑ እዩ እሞ ማለት ስጋ ለቢስ እዩ እሞ ነቲ ካብ ኣዳም ጀሚሩ ዝረኸበና መከራ ካባና ምእንቲ ኸርሕቕ መከራ ተቐበለ። ሽዑ መልአከ ሞት ኤሎሄ ኤሎሄ ኤልማስ ላማ ሰበቅታኒ ኢሉ ክጨርሕ ምስ ሰምዖ ዝፈርሐ መሲልዎ ከምቲ ኣብ ካልኦት ዝለመዶ ንነፍሱ ካብ ስጋኡ ክፈልየ ኢሉ ብድፍረት ናብኡ መጸ። ከመይ ኤሎሄ ኤሎሄ ኤልማስ ላማ ሰበቅታኒ ምባሉ ካባና መከራ ከርሕቕ ሙስና መቓብር ከጥፍእ መርገም ምእንቲ ከወግድ ከም ዝኾነ ኣይፈለጠን ነበረ። ብሰብነቱን ብመለኮቱን ክቡርን ንጹህን እዩ እሞ መልአከ ሞት ብምኽንያት ሓጢኣት ንዕኡ ዝከራኸረሉ ወላ ሓንቲ ኣይረኸበሉን። ድሕሪ እዚ ንመልአከ ሞት ናብዝን ናብትን ከም ዘይብል ገይሩ ብሰንሰለት ንፋስ ኣጽኒዑ ኣሰሮ። ካብ ብርሃነ መለኮቱ ብልጭ ኣቢሉ ገለጸሉ እሞ መላእኽቲ ኣብ ዙርያ ቅዱስ መስቀል ደኒኖም ረኣዮም። በቶም ዝረኣዮም ረኣያት ድማ ወዲ እግዚኣብሔር ከም ዝኾነ ፈለጠ። ብጽኑዕ መከራን ፍርሃትን ተቐይዱ ካብ ብዝሕ መከራ ዝተለዓለ ኸዓ ረሃጸ። እቲ ምቋሙ ንኸሓሳ ምእንቲ ክኸውን ካብ ማእሰርቱ ምስ ፈትሖን ነቲ ረሃጹ ምስ ኣጥፍኣሉን ኣብ ቅድሚ ጎይታ ኢየሱስ እናሰገደ ለመነ። ካልእ ዝውሃብ ክሓሳ ስለ ዝሰኣነ ብናቱ ፍርዲ ንኣዳም ምስ ኩሎም ደቁ ሃቦ። ጎይታና ኣምላኸይ ኣምላኸይ ንምንታይ ሓደግካኒ ዝበለ ብዛዕባ እቲ ኣብ ሲኦል ተደርቢዩ ዝነበረ ኣዳም እሞ ኩሉ ዕዳኡ ዝኸፈለሉ ኣብ ሲኦል ንኸይሓድጎ እዩ። ብዛዕባ ገዛ ርእሱ እዩ ስለምንታይ ሓደግካኒ ዝበለ ዝብል እንተሎ ግና ብምንፍቕናኡ ኣቦኡ ንጸሎቱ ኣይሰምዐን ኣብ ኢድ ኣይሁድ ከዓ ሓዲግዎ እዩ ይብል ኣሎ ማለት እዩ። ደጊሙ ኸዓ ጎይታ ኢየሱስ ዓው ኢሉ ኣቦ ነፍሰይ ኣባኻ ኣብ ማዕቁብ ኣለኹ ብምባል ነፍሱ ናብ እግዚኣብሔር ኣብን እግዚኣብሔር መንፈስ ቅዱስን ኣመዓቆበ። እግዚኣብሔር ኣብ ኣቦኡ እግዚኣብሔር መንፈስ ቅዱስ ድማ ህይወቱ ስለ ዝኾነ ከምዚ በለ። እዚ ምምዕቋብ እዚ ብዛዕባ ነፍሱ ኣይኮነን። ከመይ ንሱ ባዕሉ ንነፍሰይ ካብ ስጋይ ክፈልያየ ደጊመ ድማ ከተንስኣየ ብዘይፍቓደይ ንነፍሰይ ካብ ስጋይ ዝፈላይ ኢልዎን በለ። ደጊሙ ኸዓ ኣብ መስቀል ኮነ ኣብ መቓብር ከንብራ ስልጣን ኣለኒ። ከመይ ኣነ ብፍቓደይ ንነፍሰይ ካብ ስጋይ ክፈልያ እየ በለ። እንተኾነ ግና ንነፍሱ ብምምዕቃቡ ንነፍስና ናብ ኣቦኡን ናብ መንፈስ ቅዱስን ኣመዓቆበ። ካብቲ ኣዝዩ ክፉእ ዝኾነ ጻዕረ ሞት ኣድሓነና። ጎይታ ኢየሱስ ድማ ኩሉ ከም ዝተፈጸመ ምስ ረኣየ እቲ ጽሑፍ ምእንቲ ክፍጸም ብጽምኢ ልሳን ነቒጹ ጎረሮኡ እውን ደሪቑ እዩ እሞ ብልማድ ቁስላን ማይ ጸሚኤ በለ። እቲ ቅድም እውን ህፃን እንከሎ መገዲ ብምኻድ ብጽምኢ ደኺሙ ኩላቶም ኣካላቱ ብጽምኢ እስርስር ኢሎም ነይሮም እዮም። ምንጭ ማይ ኣብ ዘለዎ ተቐሚጡ ካብታ ሳምራዊት ሰበይቲ ማይ ለመነ። እታ ሳምራዊት ሰበይቲ ግና ኣየስተየቶን። ከመይ
ኣይሁድ ምስ ሳምራውያን ብሃይማኖትን ብስርዓትን ኣሓብሩን እዮም እሞ ኣነ ሳምራዊት ክኸውን ከለኹ ንስኻ እውን ኣይሁዳዊ ከለኻ ከመይ ኢልካ ማያስቲኒ ትብለኒ ኣለኻ በለቶ። ንሱ ግና ንዘለዓለም ዘይነጽፍ ማይ ህይወት ዘለዎ በዓል ጸጋ ፈጣሪ እዩ። ነተን ከክልተ ሰለስተ ዝንግሪር ዝሓዛ 6 ኣጋንእ ማይ ብሕልናኡ ወይኒ ዝገበረ ኩሉ ዝካሎ ኣምላኽ እዩ። ነቶም ንመርዓ ዝተዓደሙ ሰባት ከዓ ወይኒ ኣስተዮም። ምስ ሰተዩ ድማ ካብ ጣዕሚ እቲ ወይኒ ዝተልዓለ ኣዝዮም ተገረሙ። ነቲ መርዓዊ ፀዊዖም ድማ ኩሉ ሰብ ኣቐዲሙ ነቲ ዝጣዕመ ወይኒ የስቲ፣ መሰኸሩ ግና ነቲ ተራ ወይኒ የስቲ፣ ንስኻ ግና ነቲ ዝጣዕመ ወይኒ ክሳዕ ሕጂ ኣጽናሕካዮ በልዎ። ነቲ ከምዚ ዝበለ ማይ ህይወት ዘለዎ በዓል ጸጋ ኣምላኽ ነቲ 6 ኣጋንእ ማይ ናብ ወይኒ ዝለወጠ ኣምላኽ ምስ ጸምአ ከርበን ደንበለስን ዝተሓወሶ መፂፅ ሓሞት በጊዕ ኣስተይዎ። ማቴዎስ ድማ በቲ ግዜቲ ካብኣቶም ሓደ ጎዩ ኸይዱ ሰፍነግ ወሲዱ ኣብቲ መፂፅ ኣሊኹ ብዘንጊ ኣሲሩ ኣስተዮ በለ። ዮሃንስ እውን ኣብኡ መፂፅ ዝመልአ ኣቕሓ ነበረ። ንሳቶም ድማ ነቲ መፂፅ ኣብቲ ሰፍነግ መሊኦም ኣብ ዘንጊ ኣሲሮም ኣብ ኣፉ ኣራኺቦም ጸምቕዎ በለ። ጎይታ ኢየሱስ ድማ ነቲ መፂፅ ቀሚሱ እቲ ኣብ መጽሓፍ ዝጸሓፈ ኩሉ ተፈጸመ በለ። ብጽምኢ ጎረሩኡን ብምድራቕ ልሳኑን ከዓ ካብ ስጋውን ነፍሳውን ጽምኢ ኣድሓነና። ቀትሪ ምስ ኮነ ሓሞት ሓርማዝን ከርበን ዝተሓወሶ መፂፅ ብምስታዩ ኣብታ 9 ሰዓት ናይ መዓልቲ ከዓ መፂፅን ሓሞት በጊዕን ብምስታዩ ምእንትቶም ጥዑም ፍረ ዕፀ በለስ ዝበልዑ ኣዳምን ሄዋንን ካሕሳ ፈጸመ። ንዓና እውን ነቲ መሪር ዝኾነ መርገምን ሞትን ኣጥፍኣልና። ድሕርዚ ጎይታ ኢየሱስ ንሞት ዝስዕር ሓያል ስለ ዝኾነ ቅድሚ ምማቱ ንርእሱ ናብ የማን ኣቢሉ ኣድነነ። ከምቶም ሞት ዝሓየሎም ሰባት ምስ ሞቱ ርእሶም ንየማን ንጸጋም ዘንኑ ከምኣቶም ስለ ዘይኮነ ምስ ሞተ ርእሱ ኣየነነን። ጎይታና ግና ርእሱ ንየማን ብምድናኑ ንዓና ካብ ጸጋም ናብ የማን ኣሕለፈና። ጎይታና ድማ ንርእሱ ብምውራዱ ንዓና ካብ ውርደት ናብ ክብሪ ኣሰጋገረና። ጎይታና ኣኽሊል እሾኽ ብምድፋኡ ንዓና ከዓ ቆቢዕ ድሕነት ዘይጽምሉ ኣኽሊል ህይወት ደፍኣልና። ጎይታና ኢየሱስ ድማ እቲ ብምሳሌ ዝነገሮም ኣየስተውዓልዎን እሞ ንንጉስን ንእግዚኣብሔርን ከም ዝበደለን ከም ቀታሊ ነፍስን ገይሮም ኣብ ዕንጨይቲ መስቀል ሰቒሎም ቀተልዎ። ሓደ ሰብኣይ ኣታኽልቲ ወይኒ ተኸለ፣ መሐለዊ ደርቢ ሰርሓሉ፣ መጭሞቕ ዘቢቡን ኰዓተሉ፣ ሓለውቲ ሸይሙሉ ገሻ። ዝፈርየሉ ግዜ ምስ በጽሐ ካብቲ ፍረ ወይኒ ከምጽእሉ ንገላውኡ ለኣኸ። እቶም ሓለውቲ ኣታኽልቲ ወይኒ ድማ እቶም ገላውኡ ሒዞም ካብኣቶም ዝገረፍዎም ኣለዉ፣ ዝቐተልዎም ኣለዉ፣ ዝውቕዕዎም ከ ኣለዉ። ካብቶም ቀዳሞት ገላውኡ ዝበዝሑ ድማ ለኣኸ፣ ንዓቶም እውን ቀተልዎም። ዘፍቅሮ ሓደ ወዱ ድማ ነበሮ። ነዚ ወደይሲ ይሓፍርዎ ግዲ ይኾኑ ኢሉ ለኣኾ። እቶም ሓለውቲ ወይኒ ከዓ ምስ ረኣይዎ ንሓድሕዶም እቲ ወራሲ እዚ እዩ እሞ ርስቱ ምእንቲ ክንወርስ ንዑ ንቕተሎ ኢሎም ሒዞም ካብቲ ኣታኽልቲ ወይኒ ኣውፂኦም ቀተልዎ። እቲ በዓል ኣታኽልቲ ወይኒ ነዚኣቶም እንታይ ክገብሮም እዩ? መጺኡ ንዓቶም ይቕተሎም? ንወይኑ ከዓ ፍሪኡ በቢግዚኡ ንዝህብዎ ካልኦት ዶ ይህቦም ኣይኮነን በሎም። ከምቲ ኣይሁድ ቅድም ንነቢያት ዝቐተልዎም ከምኡ ድማ ነቲ ናይ ሕግን ፍትሕን በዓል ቤት ወዱ ስለ ዝቐተልዎ ኣቦኡ ብኢድ ሮማውያን ነገሳት ቀቲልዎም እዩ እሞ እዚ ምሳሌ እዚ ኣብ ልዕሊ ኣይሁድ ተፈጸመ። ክህነቶምን ሕጎምን መንግስቶምን ካብኦም ምንዚዑ ነቶም ፍረ ሃይማኖት ዝህቡ ካልኦት ምእመናን ሃቦም። ምስ ሞተ ደቀ መዛሙርቱ ከይፈለጠ ሃንደበት ሞይቱ ከይብሉ ኣቐዲሙ ብዙሕ መዓልታት ደጋጊሙ ነገሮም። እንሆ ንኢየሩሳሌም ክንድይብ ኢና፣ ንወዲ ሰብ ድማ ሒዞም ኣብ ኢድ ሓጣን ሰባት ሓሊፎም ክህብዎ እዮም። ብዙሕ ግዜ ኣጋፊዖም ከዓ ሰቒሎም ክቐትልዎ እዮም። ኣብ ሳልሳይ መዓልቲ እውን ክትንስእ እዩ
በሎም ደጊሙን ወዲ ሰብ ማለት ክርስቶስ ዝጋደሉ ጊዜ በፂሕ እዩ በሎም ፍረ ስርናይ ኣብ ምድሪ እንተዘይ ወዲቓን እንተዘይ ሞይታን ማለት እንተዘይ በስቢሳን በይና እያ ትንብር እንተሞተት ግና ብዙሕ ፍረ ከም እተፍሪ ብሓቂ ብሓቂ እብለኩም ኣለኹ በሎም ደጊሙ ድማ ጎይታ ኢየሱስ እዚ ዓለም እዚ ዝፍረደሉ ጊዜ በፂሕ እዩ እምበኣርከስ ናይዚ ዓለም ሓለቓ ዲያብሎስ ከዓ ክፍረዶ እዩ ካብ ልቢ ሰብ ኣውፂኦም ክሰግዎ እዮም ኣነ ድማ ካብ ምድሪ ልዕል ኢለ ምስ ተሰቐልኩ ንኹሉ ናባይ ክስሕቡ እየ በለ እዚ ማለት እውን በናይ ሞት ክሞት ከም ዘለዎ ክነግሮም ስለ ዝደለየ እዩ እቶም ህዝቢ ድማ ንሕናስ ክርስቶስ ንዘለዓለም ከም ዝነብር ኣብ ኦሪት ሰሚዐን ነርና ንስኻ ከመይ ኢሉ ክመውት ይትብለና ኣለኻ ወዲ ሰብከ መን እዩ ኢሎም መለስሉ ጎይታ ኢየሱስ ከዓ ብርሃን ቁሩብ መዓልታት ምሳኹም ኣሎ ከመይ እቲ ብጸልማት ዝኸይድ ናብቲ ዝኸዱ ኣይፈልጥን እዩ እሞ ጸልማት ከይርከበኩም ከሎ ብብርሃን ተመላለሱ ደቂ ብርሃን ምእንቲ ክትኮኑ ብርሃን ከሎ ብብርሃን እመኑ በሎም ነዚ ምስ በሎም ተሰወሮም ደጋጊሙ ድማ ሕያዋይ ጓሳ ኣነ እየ ሕያዋይ ጓሳ ንሰብነቱ በጃ ኣባጊዑ ይውፍያ በሎም ከምኡ ከዓ ወዲ ሰብ ንሱ ከገልግለን ንሰብነቱ በጃ ሓጥኣን ክህብ እንዳ እምበር ከገልግሉ ኣይመፀን በሎም ደጊሙ ከዓ ጎይታ ኢየሱስ ኣነ ናብ ኣብ ክኸይድ እየ እሞ ቁሩብ መዓልታት ኣይክትርእዩን ኢኹም ዳግማይ ድማ ቁሩብ መዓልታት ክትርእዩን ኢኹም ስለ ዝበልክኹም ብዛዕባ እዚ ነገር እዚ ዶ ንሓልሕልኩም ተዘራርቡ ኣለኹም በሎም ንስኻትኩም ከም ትበኺኑን ከም እትሓዝኑን ብሓቂ እብለኩም ኣለኹ ዓለም ክትሕጐስ እያ ንስኻትኩም ግና ክትሓዝኑ ኢኹም እንተኾነ ግና ካንቲ ሰበይቲ መዓልቲ ሕርሳ ምስ በፅሐ እትጭነቕ ቆልዓ ምስ ወለደት ግና ኣብ ዓለም ወዲ ስለ ዝወለደት ተሓጒሳ ነቲ ፃዕራ ከም ዘይትዝክሮ ንስኻትኩምን ሓዘንኩም ናብ ሓጎስ ክልወጠልኩም እዩ ንስኻትኩም እውን ከምኡ ክትሓዝኑ ኢኹም እንተኾነ ግና እርእየኩም ኣለኹ ልብኹም ክሕጐስ እዩ ሓጎስኩም ከዓ ዝምንዝዓኩም የብልኩምን በሎም ደጊሙ ከዓ ጎይታ ኢየሱስ ክሳብ 2 መዓልቲ ፋሲካ ከም ዝኸውን ኣስተውዕሉ ንወዲ ሰብ ድማ ሒዞም ዝኽኢሎም ክቐትልዎ እዮም በሎም እዚ ናይ ጎይታ ኢየሱስ ስቕለት ብፍቓዱ እዩ ከመይ ከጽድፍዎ ኢሎም ኣብቲ እምባ ምስ ኣብፅሕዎ ካብ ማእከሎም ተሰዊሩ ሓሊፉ ከይራእይዎ ኸደ ስለዚ ብፍቓዱ እንተዘይከውንሲ ኣይመቕተልዎን ነይሮም ደጊሞም ከዓ ኣይሁድ ክወቕዕዎ እምኒ ምስ ኣልዓሉ ካብቲ ቤት ጸሎት ወፂኡ ካብ ማእከሎም ተሰዊሩ ኸደ ክሕዝዎ ምስ ደለዩ ድማ ኣብ ኢዶም መሊቑ ክሓዝዎ ናብ ስግል ዮርዳኖስ ከደ ምእንታና ክመውት ፍቓዱ እዩ እሞ ብፍቓዱ ቐተልዎ ጴጥሮስ ድማ ክትመውት ኣይግባእካን እዩ እንተበሎ ጎይታ ኢየሱስ ግና ንጴጥሮስ ንናይ ሰብ እምበር ንናይ እግዚኣብሔር ኣይተሓስብን ኢኻ እሞ ሰይጣን ካብ ድሕሪ ርሓቕ ኢሉ ገሰጾ ጴጥሮስ ኣብ ደብረ ታቦር ዳስ ሃኒጹ ጎይታ ኢየሱስ ምስቲ ኣብ ግብፂ ተኣምራት ዝገበረ ነቢይ ሙሴን ኣብ ልዕሊ መሳፍንቲ ሓዊ ዘውረደ ንኣምልኾት እግዚኣብሔር ቀናእ ዝኾነ ነቢይ ኤልያስን ኣብኡ ክነብር እኳ እንተሓሰበ ጎይታ ኢየሱስ ግና ንምኽሩ ኣይተቐበሎን ካብ ደብረ ታቦር ወሪዱ ምእንታና ሞተ ካብ መላእኽቲ ድማ ቁሩብ ነኣሰ ከመይ ዘይመውት ፈጣሪ እንከሎ መከራ ተቐቢሉ ሞተ ነቶም ዝለኣኽዎም መላእኽቲ ዝፈጠረ እንከሎ ካብ መላእኽቲ ቁሩብ ነኣሰ ምባሉ ብኽብርን ብጎይትነትን ዘይኮነስ ብሕማሙን ሞቱን እዩ ግናኸ ብተዋህዶ ሓደ እዩ እሞ ንሞት ብሕማሙን ሞቱን ሰዓሮ እንተኾነ ግና ኩሉ ብምስሊ ኣዳም ስለ ዝተፈጥረ ብሰንኪ በደለ ኣዳም ነቲ ንዝበደሉን ንዘይበደሉን ካብ ኣዳም ጀሚሩ ክሳዕ ሙሴ ገዚእዎም ዝነበረ ኣጥፍኦ ንሱ ከም ሰብ ብዘሪ ኣይተወልደን በደሉን ኣይተረኽቦን እሞ ንጎይታና ሞት ኣይምተገብኦን ነይሩ ንሱ ኢየሱስ ክርስቶስ ግና ተሰቐል ሙት ዝብል ቃል ተቐቢሉ ክሳዕ ሞት በጽሐ ሞቱ ከዓ ኣብ መስቀል ተሰቒሉ እዩ እሞ ምእንቲ ኩሉ ብፍቓድ እግዚኣብሔር ንሞት ጣዓሞ ንሱ
እቶም ዝበደሉ ሰባት ምእንቲ ኸድሕኖም ሞት ጥዒሙ ንሓድሽ ሕጊ ሕሩይ መምህር ኮነ። ኣምላኽናን መድሓኒናን ንሱ ምእንታና ሰብነቱ ንሞት ኣሓሊፉ ሃበ። ብዘመን ጴንጤናዊ ጲላጦስ ካብ ሓጢኣትና ምእንቲ ኸድሕነና ንዕኡ ሓድሽ ህዝቢ ክገብረናን ምስክር ኮነ። ንሱ ነቶም ህዝቡ ብደሙ ምእንቲ ከኽብሮም ካብ ከተማ ወፃኢ ተሰቕለ። ንሱ ሓጢኣት ሰባት ንምስስራይ ሓንሳእ ሞተ። ናይ ባህሪ ኣምላኽ ንሱ ንዓና ናብ እግዚኣብሔር ምእንቲ ኸብፅሐና ምእንታና ሞተ። ብመለኮቱ ህያው እንከሎ ብስጋ ሞተ። ኣይሁድ ግና መዓልቱ ዓርቢ ስለ ዝነበረ ክብሪ ሰንበት ማለት ቀዳም ኣዝዩ ዓብዪ እዩ እሞ ምእንቲ ክብሪ ሰንበት እዘን ስጋት በዚ ተሰቕላኡ ከይሓድራ በሉ። እቶም ወተሃደራት ብስውር መጺኦም ንጲላጦስ ነዞም ሰባት መሓኽልቶም ሰቢርና ክነውርዶም ኢሎም ለመንዎ። ነቶም ምስ ጎይታ ተሰቕሉ ክልተ ሰባት ድማ መሓኽልቶም ሰቢሮም ኣውረድዎም። እቶም ወተሃደራት ኣብ ጎይታ ኢየሱስ ምስ በጽሑ ፈጺሙ ከም ዝሞተ ርእዮም መሓኽልቱ ኣይሰበርዎን። እንታይ ደኣ ምስ ሞተ ሓደ ካብቶም ወተሃደራት ድሕሪ 1 ሰዓትን ፈረቓን መጺኡ መሓኽልቱ ስለ ዘይሰበርዎ ተቖጢዑ ምማቱን ዘይምማቱን ምእንቲ ክፈልጡ በቲ ዘስርሐሉ ዓብዪ ኩናት ገይሩ ጎድኑ ወግኦ። ንጎይታ ኢየሱስ ጎድኑ ምስ ወግኦ ካብ ጎድኑ ጽሩይ ማይን ውዑይን ደምን ፈሰሰ። እቲ ደምን ማይን ድማ ንኣዳም ንመድሓንን ንምቕዳስን ነቲ መቓብር ሰንጢቑ ኣብ ዓጽሚ ኣዳም ፈሰሰ። ከምቲ ተራ ሰብ ደሙ ደሪቑ ዝሞተ ኣይኮነን እሞ መላእኽቲ ነቲ ደም ጎድኑ ብነበልባላዊ ጽዋዕ ተቐበልዎ። ነዚ ዝረኣይ ወተሃደር ከዓ መስከረ፣ ምስክርነቱ ድማ ሓቂ እዩ። ንስኻትኩም ምእንቲ ክትኣምኑ ጽድቂ ከም ዝምህር ፈለጠ። እዚ ኩሉ ዝኾነ ከዓ ነቲ መጽሓፍ ዓጽሙ ኣይትስበሩ ኢሉ ተዛረቦ ምእንቲ ክፍጸም እዩ። ደጊሙ ከዓ ኣብ ካልእ መጽሓፍ እቶም ጎድኑ ዝወግእዎ ሰባት ክርእይዎ እዮም በለ። እቲ ኩሉ ዝፈሰሰ ነጠብጣብ ደም ጎይታ ኢየሱስ ድማ ናይቲ ብጽፊዕቱን ብበትሪ ምህራሙን ብምጉታቱን ብምርጋጹን ብመግረፍቱን ኣኽሊል እሾኽ ብምድፋኡን ብሽንካሩን ብኹናት ብምውጋኡን በቲ 19,125 ዝኸውን ዝተቐበሎ መከራን እዩ። በቲ ተወጊኡ ዝፈሰሰ ደሙ ከዓ ነተን በቶም ነበልባላዊ በትርን ኣሲፍትን ኩናትን ዝሓዙ ሱራፊኤልን ኪሩቤልን ን5,500 ዓመታት ዝኣክል ዝተዓጽዋ 3 ኣፍ ደገ ገነት ከፈተልና። ንዓኣቶም ካብተን 3 ኣፍ ደገ ኣልዩ ነቲ ብየማን ተሰቒሉ ዝነበረ ሽፍታ ኣብ ግዜ ምሸት ብደሙ ናብ ገነት ኣእተዎ። በዚ ደም እዚ እውን ንኣዳም ምስ ኩሎም ደቁ ካብ ሲኦል ኣውፅኦ። ካብ ሲኦል ምስ ኣውፅኦም እቶም ነፍሳት በቲ ነቢይ ሙሴን ሓፍቱ ማርያምን ዘመስገንዎ ምስጋና ኣመስገኑ። ናብቲ ብደም ጎይታና ዝተኸፍተ ገነት ከዓ ኣተዉ። በተን ኩለን ኢየሱስ ክርስቶስ ብሰብነቱ ዝተቐበለን ጸዋትወ መከራ ብመሽንካሩ ብምስቃሉ ኣኽሊል እሾኽ ብምድፍኡ ብሞቱ ናብ ሲኦል ብምውራዱ ብኹናት ብምውጋኡ ኣብ መቓብር ብምቕባሩ ኩሉ ሓጢኣተይ ይቕረ ኸትብሉለይ ካብ ኩሉ ዕለ ሓጢኣትን ክትድሕኑኒ ጎይቶተይ ኣብን መንፈስ ቅዱስን ንዘለኣለም እምሕፀነኩም ኣለኹ። ከምኡውን እመቤተይ ድንግል ማርያም እልምነኪ ኣለኹ። ስብሃት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክቡር ወሃያል አሜን።